ጣዕሳ ሜላት መሬት ዘይኣመሉ ብዛሕሊ ተማሪኹ ኣነ እውን ቀዝሒ ስለ ዝማረኸኒ ንገዛይ ኣምራሕኹ ገዛይ ኣትየ ኣብታ ረጋእ ፍርናሽ እምበር ዓራት ዘይብላ ፀባብ ገዛይ ኣትየኹ ብርታይ ተኸደንኩ ኩሉ ግዜ ኣብ ሂወትካ በቲ ዘለካ ዕጉብ ተዘይኮንካ እቲ ዘይብልካ ክትጥምት ኢኻ ተዕርቦ በቲ ዝወሃብካዮ ክሳድካ እንቃሪርካ ክተመስግን ኣለካ ምስታ መሻርክቲ ሂወተይ ኢለ ዝሓረኽዋ እንኮ ልበይ ዘማረኸት ሜላት ካብ ንፋላለ ናብ ኣዋርሕ ገፅና ንኸይድ ነርና ሜላት ሃንደበት እያ ንፋላለ ዝብል ሓሳብ ኣንቂላ እንታይ ኮንኪ ዝብል ሕቶ ክሓታ ከለኹ ቀልጢፋ እያ ትሓርቕ ከም ሓቂ ስእነት ዝዓብለሎ ፍቕሪ እዩ ነርና ኣብ ስእነት ፍቕሪ ተሎ ግን ዳርጋ ረኽበት እዩ ሜላተይ ብናይ መፃኢና ነገር ኩሉ ግዜ እያ ትሓስብን ትጭነቕን ንሳ ዋይተር እያ ትሰርሕ ኣነ ምንም ስራሕ ኣይነበረንን ደገ ወፂና ሻሂ ክንሰቲ ገንዘብ ንስእነሉ እዋናት ብዙሕ እዩ ነይሩ ሜላተይ ከም ስእነት ጌራ ትፍንፍኖ ነገር ኣይነበራን ሃንደበት ድማ ንፋላለ ዝብል ሓሳብ ልበይ ክተቐብሎ ኣብ ሰጥ ዝበለ ጎልጎል ገዲፋት ንኸይዳ ፍቕሪ ብቐሊሉ ካብ ልብ ኣዳም ዝወፅእ ቀመር ኣይኮነን ሓቀኛ ኣፍቃሪ ንዘፍቅሮ ሓማቕ ክምነየሉ ዝኽእል ኣይመስለንን ኣነ እውን ፈፂመ ንሜላተይ ኣይረገምኩዋን ግዳ ድሕሪ ምኻዳ እውን ውሑድ ኣይተቐንዘኹን ቃንዛ ድማ ቃንዛ እዩ ኣብ ቃንዛ ጭልፋ መቐረት የለን ሓደ ግዜ ናይ ፈንቅል ዘርኣይ ሞኖም እዩ ተበዲሉ ዘርእስታ ልቢ ወለዳዊት መፅሓፍ ኣብ ዘንብበሉ ዝነበርኩ እዋን ሓንቲ ኬፍ ዘለዋ ስጥምቲ ሓሳብ ኣንቢበ ነይረ ከምዚ እያ ትብል ቂምታ ቃንዛ ልቢ እዩ እያ ትብል ብልክዕ ድማ ቃንዛ ቂምታ ዕድሚ ነቲ ትቕየሞ ንዓኻ እዩ ቃንዛ ዝኾነካ ድሒረ ከም ዝሰማዕኽዎ ሜላተይ ምስቲ ዓሙኣ ዝነበረ ፍቕሪ ከም ዝጀመረት ጥራይ ዘይኮነ ኣብ ብዙሕ ቦታታት ምስኡ ክትዘውር ክሪኣ ጀሚረ ለከስ ሓቂ እዩ ቢንያም ፍስሃፅዮን ኣብታ ልቢ ሳሌም ዘርእስታ መፅሓፍ ኣይኮነን ሰብ ከውሒ እውን ምስ ግዜ ይልወጥ እዩ ክብል ምስ ሜላት ዋላ ንረሓሓቕ እምበር ቂምታ ዘይብሉ እሞ ጓኖት ክንከውን እየ ዝደሊ ነይረ ዘሕለፍናዮ ምቁር እዋናት ፈፂሙ ካብ ቆፎ ዝኽረይ ዝሃስስ ኣይኮነን ሓማቕ ክምንየላ ዝገብረኒ ገለ ክፈሉ ወትሩ ኣብ ዝኽረይ ስለ ዘላ እዩ እምበር ሓድሓደ ግዜ ካብ ልበይ ዝነቐለ ዘይኮነ ካብ መልሓሰይ ዝመልእ ሕማቕ ትንቢትሲ ነይሩ እዩ ኣብታ ረቂቕ ፍርናሸይ ተገዲመ ኮበርታይ ተኸዲነ ብሓንቲ ሂዋን ዝተፅሓፈት ኤታን ዘርእስታ መፅሓፍ ምንባብ ጅምር ከብል ነገር ናይ ኣፍሪካ ሃንደበት መምራሕቲ ጠፈት ቀፂለ ቢሮን ወረቐትን ሒዘ ክሕንጥጥ ከለኹ ዝጥቀመላ ሽምዓ ወሊዐ ንባበይ ቀፀልኩ ክሳብ ከንብብን ዘይከኣልና ክንልወጥ ኣይንኽእልን ኢና ክነንብብ ኣለና ኣብ ናይ ንባብ ዓዘቕቲ ተሸሚመ ብተምሳጥ እናተጓዓዝኩ ዘይኣመሉ ማዕፆ ገዛይ ተኳሕኩሑ መን ይኸውን ብምባል እተወበልኩ ዘይተፀበኽዎ ልሳን ሜላት ሚኪ ኣድመፀት ካብ ዝነበርክዎ ብድድ ኢለ ተሳእኹ ትርግታ ልበይ ሕርመት ክውስኽ ተፈለጠኒ በደላ ቀጅል በለኒ ሜዳ ድሓን ዲኺ ሜላት ሚከይ ድሓን እየ በጃኻ ይቅር ግበረለይ በዲለካ እየ ኣብ ብርከይ ተደፊአት ሕንቕንቕ በልኩ ሕሉፍና ተራእየኒ ሜላት ተስኢ ኣነ ዋላ ሓንቲ መዓልቲ ተቐይመኪ ይኹን ረጊመኪ ኣይፈልጥን እየ በኣንጻሩ ወትሩ እየ ፅቡቕ ዝምነየልኪ ምክንያቱ ሓቀኛ ኣፍቃሪ ስለ ዝኾንኩ ብሓቂ ሚኪ ኩሉ ሓዲግካ ኣለይዎ ሜላት ሓዲግልኪ እየ ምክንያቱ ፅባሕ ከይደ ኣነ እውን ሕደግለይ ኢለ ስለ ዝፅሊ እዩ ነቲ ኸማይ ፍጡር ዘይሓደግክሉ ሕደገለይ ኢለ ክፅሊ ፍፁም ትብዓት የብለየ ሚኪ ኣብየት ሜላት ክኽሕሰካ ካልኣይ ዕድል ሃበኒ ክጥዕመኒ ዝባሃክዎ ፈፂሙ ኣይጣዓመንን ሚኪ በጃኻ ካልኣይ ዕድል ሃበኒ ሜላት ሰብን ግዜን እምባ ኣይኮነን ፀኒዖም ዝቆሙ ግዜ ይኸይድ ሰብ ዝኾነ እውን ይልወጥ እዩ ኣብ ሳጥሕ ሜዳ ሰብ ከምዘይብላይ ናፈለጥ ክምሽ ሕቆ ሂብክኒ ሚኪ በደለይ ኣሚነየ
ክናሳሕ መጽ مش ፈጣሪ ንስሐና ይቅር ይቕበል እዩ ንሱ ዘይጨከነ ከመይ ንስኻ ጨኪንካለይ ሜላት ከብደይ እኮ በሊያኽኒ ስምዕኒ ማዕንቃፍ ሓንሳብ እዩ ካልኣይ ከይተዕንቀፊ ተጠንቀቂ እንተ ኣነ ሓዲገልቲ እየ ኣባኺ ንጹህ እዩ ኣዳራሽ ልበይ ነዚ ጎደና ናይ መንባር ሓቢርና ብፍቕሪ ክንከደ ኢና ሚኪ ስለቲ ሕድገትካ የመስግነካ ብዓቕመይ ዘመሰንክዎ ልብኻ ናብ ኑር ክመልስ ክጋደል እየ ሞራል ናይዛ ጽሕፍቲ ኣብ ጉዕዞኻ ሓዳግ ኩን እዩ ዘይጋገፍ ፍጡር ዘምጽአለይ ዘይመውት ፍጡር ከምጽአሉ ዝኽእል ኣዳሜ ሕድገት ግበረለይ ኢልካ ምእንታን ብትብዓት ጽሊእሲ ኣቐዲምካ ንኸመኻ ፍጡር ሕደግ ተጋግየ ዝበለ ሕድገት እምበር ንምንታይ ተጋግኻ ዝብል ሕቶ ምቕራብ ኣይምስጥን እዩ ትብል እዛ ዛንታ ማለት እዩ ብጣዕሚ ሓሪፍ ዝኾነ ዛንታ እያ ያው ብሙሉኡ ኣነ ዝውስኸሉ የብለይን እንተፈቲኹምዎ ሼር ላይክ ሰብስክራይብ ኣይትረስዑ ከምዚ ምቁር ጽሑፋት ወይ ከዓ ከምዚ ዓይነት ልበወለድ ወይ ከዓ ከምዚ ዓይነት ሓቀኛ ዛንታ ክነምፀልኩም ኣበራታትዑና ማለት እዩ ብሩኻት እየ ሰብስክራይብ እንተጌርኩም